መዝሙር ዳዊት ምዕራፍ 33። ኣቱም ጻድቃን ብእግዚኣብሔር እልል በሉ፣ ንቕኑዓትሲ ምስጋና ይግብኦም እዩ። ንእግዚኣብሔር ብመሰንቆ ኣመስግንዎ፣ 10 ኣውታር ብዘለዎ በገና ዘምሩሉ፣ ሓድሽ መዝሙር ዘምሩሉ፣ ብእልልታ ኣጸቢቕኩም ቃንዩሉ። ቃል እግዚኣብሔር ቅኑዕ እዩ እሞ፣ ተግባሩ ኹሉ እውን እሙን እዩ። ጽድቅን ፍርድን ይፈቱ፣ ምድሪ ብሳህሊ እግዚኣብሔር መሊኣ እያ። ሰማያት ብቓል እግዚኣብሔር፣ ብዘሎ ሰራዊቶም እውን ብስትንፋስ ኣፉ ተገብሩ። ንማያት ባሕሪ ከም ኮልስስቲ ይኹምሮ፣ ንመዓሙቕ ኣብ መዛግብቲ ይእክቦ። ንሱ በለ፣ ኮነ ድማ፣ ንሱ ኣዘዘ፣ ቆመ ኸኣ እሞ፣ ምድሪ ብመላኣ ንእግዚኣብሔር ትፍርሃዮ። ኣብ ዓለም ዝነብሩ ኹሎም ብእኡ ይሸበሩ። እግዚኣብሔር ንምኽሪ ኣህዛብ ከንቱ ይገብሮ፣ ንሓሳባት ህዝብታት የጥፍኦ። ምኽሪ እግዚኣብሔር ንዘለኣለም እዩ፣ ሓሳባት ልቡ እውን ካብ ወለዶ ንወለዶ ይቐውም። እግዚኣብሔር ዝኣምላኹ ህዝቢ፣ እቲ ንርስቱ ዝሓረዮ ህዝቢ ብፁዕ እዩ። እግዚኣብሔር ካብ ሰማያት የማዕዱ፣ ንኹሎም ደቂ ሰብ ይጥምቶም። እቲ ልቢ ኩላቶም ዝሰርሕ፣ ተግባር ኩላቶም ከኣ ዘስተብህልሲ፣ ንሱ ነቶም ኣብ ምድሪ ዝነብሩ ኩሎም ካብ ቦታ ማሕደሩ ይምልከቶም እዩ። ንጉስ ብምብዛሕ ሰራዊቱ ኣይድሕንን፣ ጅግና ብዓብዪ ሓይሉ ኣይናገፍን። ፈረስ ንምድሓን ከንቱ እዩ፣ ብዓብዪ ሓይሉ ኣየናግፍን። እንሆ ንነፍሶም ካብ ሞት ከተናግፋ፣ ብዘበን ጥሜት እውን ብህይወት ከተንብሮም፣ ዓይኒ እግዚኣብሔር ናብቶም ዝፈርህዎ፣ ናብቶም ብምሕረቱ ተስፋ ዝገብሩ እያ። ነፍስና ንእግዚኣብሔር ትጽበዮ፣ ሓገዝናን ዋልታናን ንሱ እዩ። ኣብ ቅዱስ ስሙ ዓቂብና ኢና እሞ፣ ልብና ብእኡ ይሕጐስ ኣሎ። ኦ እግዚኣብሔር፣ ከምቲ ብኣኻ ተስፋ ዝገበርናዮ፣ ጸጋኻ ኣብ ልዕሌና ይኹን።